ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዓለምና ኣብ ዝሓለፈ ቀረባ መዓልታት ካብ ዘጋጠሙ ኣደነቕቲ፣ መስሓቕ ከምኡ ድማ ምስባር ክብረ ወሰን ዓለም ዝድህስሱ ካብዘን ካብተን ዝተኣኻኸበ ዓይኒ ዳስና ዝወደቖም ገለ ዜናታት ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ዝሓለፈ ዓመት ብመፍረ ፊልምታት ኣሜሪካ ካብ ዝፈረያ ፊልምታት ሓንቲ ካብተን ዝበዝሐ ኣታዊ ዘኻዕበታ ከምኡ ድማ ብዙሕ ተቐባልነት ረኺበን ዝነበራ ፊልምታት እንተነይራ፣ እታ ንመጀመርታ ግዜ ጸሊም ሕብሪ ቆርበት ዘለዎ ሱፐር ሂሮ ከም ቀንዲ ገጸ ባህሪ ኮይኑ ዝተዋስኣላ ፊልም ብላክ ፓንተር እያ። እዛ ፊልም ከኣ ኣብ ግዜኣ ብዙሕ ሸፈነ ረኺባ እንከላ፣ ሕጂ ድማ ደጊማ ኣብዚ ሰሙን ኣብ ማዕከና ዜና ብተደጋጋሚያ ክትመጽእ ተራእያ ዘላ። እዚ ኸኣ እታ ኣብቲ ፊልም ዘላ ልበወለዳዊት ዝኾነት ብቴክኖሎጂ ኣመና ምዕብልቲ ዋካንዳ እትበሃል ኣፍሪቃዊት ሃገር ከም ሓንቲ ሓቀኛ ሃገር ኣብ ዕላዊ ናይ ኣሜሪካ ክፍሊ ሕርሻ መርበብ ሓበሬታ ከም መሻርኽቲ ሃገረ ኣሜሪካ ተባሂላ ሽማ ተረቂሑ ክጸሓፍ ብምኽኣል እዩ። እዚ በቲ ሓደ ኣገራሚ በቲ ሓደ መስሓቕ ዝነበረ ጉዳይ ድማ ኣብ ብዙሓት ማዕከና ዜና ብብዝሒ ክዝርጋሕ እንከሎ፣ እቲ መንግስቲ ከመይ ገይሩ ንዘየላ ልበወለዳዊት ሃገር መሻርኽቲ ኣሜሪካ ኢሉ ጽሒፉ ብምባል ኣርእስታት ኣብ ምስራሕ እዮም ጸኒሖም። በዚ ኸኣ እቲ ጉዳይ ብብዙሓት ኣብ ማሕበራዊ ገጻት ኢንተርኔት ክዝርጋሕ ምስ ጀመረ፣ እቶም ነታ መርበብ ሓበሬታ ዘካይዱ ኣካል ናይቲ ጨንፈር ሕርሻ ኣሜሪካ ይቕሬታ ክሓቱ እንከለዉ፣ ልበወለዳዊት ሃገረ ዋካንዳ ኣብቲ ዝርዝር ዝኣተወትሉ ምኽንያት ልምምድ ይገብሩ ኣብ ዝነበሩሉ ግዜ ንልምምድ ኣትያ ብኡ ጌራ ተረሲዓ ብምባል ዝሓለፈ ረቡዕ እዮም ጠቕሊሎም ካብቲ መርበብ ሓበሬታ ኣልዮማ ዘለዉ። መዓልታዊ ዝተፈላለዩ ውልቀ ሰባት ካብ ዝተፈላለዩ ክፋላት ዓለም ቅድሚ ሕጂ ዝተመዝገበ ክብረ ወሰን ንምስባር ከም ዝጽዕሩ እዩ ዝፍለጥ። ሕጂ ድማ ሓደ ኣብ ሚኒሶታ ኣሜሪካ ዝነብር ኣይዛክ ጆንሰን ዝበሃል ወዲ 14 ዓመት ነቲ ብጀርመናዊ በርን ተታሒዙ ዝጸንሐ ዝገፍሐ ኣፍ ዝውነን ውልቀ ሰብ ዝብል ክብሪ ከም ዝመንጠለ ተሓቢሩ። እዚ ሕጂ ኣብ ዕላዊ መርበብ ሓበሬታ መዝገብ ክብረ ወሰን ዓለም ተዘርጊሑ ዘሎ ወዲ 14 ዓመት ቆልዓ ኣፉ ክሳብ 9.37 ሴንቲሜተር ክኽፈት ዝኾነ ጸገም ዘይብሉን ብዙሕ ነገራት ከይተሸገረ ኣብ ኣፉ ክእቱ ከም ዝኽእልን እዩ ተገሊጹ። እቲ ቆልዓ ኸኣ ን12 ዓመታት ዝጸንሐ ፍሉይ ክብረ ወሰን ብምስባሩ ኣመና ተሓጒሱ ከም ዘሎ ዝገለጸ ኮይኑ፣ ኣብቲ ምስክር ወረቐት ዝተዋህበሉ ግዜ ድማ ናይ ታሕጓስ ኣብ ኣፉ ዝተፈላለዩ ፍሩታታት፣ ዓበይቲ ሃምበርገራት፣ ከቢድ ፕላስቲካዊ ኩዕሶን ካልእን ብዘይ ጸገም እዩ በብሓደ ክቕመጥ ዝተራእየ። ሓድሽ ዓመት ከምኡ እውን በዓላት ክሪስማስ ይቐርበሉ ኣብ ዘሎ ግዜ ብዙሕ ምዝንጋዕን ከምኡ ድማ ዕረፍትን ዘሎ ኮይኑ፣ ምስኡ ድማ ብዙሕ መግብታት ክስራሕን ክሽየጥን እዩ ዝረአ። ካብተን ኣብዚ በዓላት ስግአን ብብዝሒ ዝሽየጥ እንስሳታት ድማ ሓሰማ ኮይና፣ ኣብ ብዙሕ እንዳ ሓራዳይ ከኣ ስግአን ኣብ ጥቕሚ ክውዕል ተቐሪበን ክትርኢ ዳርጋ ንቡር እዩ። ኣብ ማያሚ ኣሜሪካ ግና ምስ በዓላት ክሪስማስ ብዝተሓሓዝ ኣመሓዳሪ እታ ከተማ ናብቲ ብብዝሒ ሓሰማ ዝሕረደሉ ቦታ ብምኻድ ንኽልተ ሓሰማ ካብቲ ተዳልያናሉ ዝነበራ ምሕራድ ብምውጻእ ምሕረት ከም ዝገበረን ከምኡ ድማ ዕላዊ ሰርቲፊኬት ክህብን እዩ ተራእዩ። ነዚ ውጽኢት ከኣ እተን ሓሰማታት ካብ ሕጂ ንኔው ኣብ መካነ እንስሳ ኮይነን ህይወተን ክመርሓ ዕድል ዘለወን ኮይኑ፣ ብድሕሪ ሕጂ ከኣ ናብ እንዳ ሓራዳይ ገጸን ብፍጹም ኣይክቕልቀላን እየን። እቲ ነዚ ምሕረት ዝገበረ ከንቲባ ኣብቲ ናይ ምሕረት ግዜ ዝሃቦ ቃል ከኣ፣ ሎሚ ዓመት ንካልኣይ ግዜ ክልተ ሓሰማ ምሕረት ንህብ ኣለና። እዚ ኸኣ ከም ባህሊ ተኣታትዩ ኣብ መጻኢ ኣብ ኣጋ በዓላት ክሪስማስ ገለ ሓሰማታት ምሕረት ክግበረለን ኣለዎ ብምባል ነተን ፔን ፔትራን ዝብል ሽም ዘውፅኣለን ሓሰማታት እዩ ናብ መካነ እንስሳ ዘፋነወ። ኣብ ዝኾነ ስራሕ ብዙሕ ሰዓታት ድሕሪ ምስራሕ ድኻም ምስ ዝስምዓካ እትገብሮ ቀንዲ ነገር እንድሕር ኣሎ፣ ሓጺር ዕረፍቲ ብምሕታት ቁሩብ ክትረጋጋእ ምፍታን እዩ። እዚ ኸኣ ደገ ወጺኻ ንፋስ ምህራም ወይ ድማ ዝኾነ ውዑይ ነገር ምስታይ ዝኣመሰለ ክኸውን ይኽእል እዩ። ካብዚ ወጻኢ ግና ኣብ መንጎ ስራሕ እንተ ደኺሞም ድዮም እንተስ ክሰርሑ ኣይደለዩን ናብ ሽቓቕ ንኸይድ ኣለና ኢሎም ኣብኡ ብዙሕ ደቓይቕ ዝገብሩ ፍያካታት ውሑዳት ኣይኮኑን። እዚ ከምዚ ዓይነት ፍያካ ምግባር ናይ ሰራሕተኛታት ዝሕለላ ሓንቲ ትካል ኣገራሚ ዝኾነ መፍትሒ እያ ረኺባ ዘላ። እዚ ሕጂ ኣብ ሬዲት ብብዝሒ ዝዝርጋሕ ዘሎ ስእሊ ዘሰነየ መፍትሒ ናይታ ትካል ድማ ከምዚ እዩ ዝብል። ዝኾነ ሰብ ክሸይን ኢሉ ናብ ሽቓቕ ምስ ዝኸይድ ኣብቲ ሽቓቕ ልዕሊ 10 ደቓይቕ እንድሕር ገይሩ ግድን ሓላፊኡ መጺኡ ነቲ ሽቓቕ ናይ ጨና ተፍቲሽ ክገብር ምዃኑ እያ ሓቢራ። እቲ ሓላፊ ኸኣ ኣብቲ ኣቲኻዮ ዝነበርካ ሽቓቕ መጺኡ ተፍቲሽ ኣብ ዝገብረሉ ግዜ ዝኾነ ናይ ቀልቀል ጨና እንድሕር ዘይጨኒዎ ንስኻ ቴሌፎን ትጥውቕ እምበር ቀልቀል ተራግፍ ኣይነበርካን ተባሂልካ ክሳብ ምስጓግ ዝበጽሕ ስጉምቲ ክውሰደልካ ከም ዝኽእል እያ ገሊጻ። በዚ ድማ እታ ትካል ንኻልኦት ሰራሕተኛታትን ኣብ ሽቓቕ ብዙሕ ደቓይቕ ዝገብሩ ትካላት ኣብነት ክትከውን ከም እትኽእል እዩ ዝግለጽ ዘሎ። ሰራቒ ዝኾነ ሰብ መቸም እቲ ካባኻ ዝደልዮ ዘሎ ንብረት ኣብ ትሕቲኡ ከይኣተወ ዘየዕርፍን ክሰርቀካ ዝኾነ ጥበብ ዝጥቀምን ኮይኑ፣ ኣብ ካሊፎርኒያ ሓደ ሰራቒ ገይርዎ ዘሎ ግና መስሓቕን ኣገራምን ኮይኑ እዩ ዘሎ። እቲ ሰራቒ ናብ ሓደ ኣብ ጎደና ኮይኑ ምስልኻ ብገንዘቡ ክስእል ዝኽእል ቀብኣይ ብምኻድ ሰኣለኒ ብምባል ኣብ ቅድሚኡ እዩ ተገቲሩ። ወይ ቀብኣይ ሕብሩ ኣልዒሉ ነቲ ወዲ ክስእል ክጅምር እንከሎ፣ እቲ ወዲ ድማ እቲ ቀብኣይ ዝኣከቦ ገንዘብ ንሱ ከይረኣዮ ክሰርቕ እዩ ጀሚሩ። እቲ ቀብኣይ ከኣ ከምዚ ትርእይዎ ዘለኹም ነቲ ወዲ ሙሉእ ብሙሉእ ምስ ሰኣሎ፣ እቲ ወዲ ከኣ ንገንዘብ እቲ ቀብኣይ ኣኻኺቡ ኣብ ጅቡኡ ብምእታው እዩ ነታ ቅብኣ ከይወሰደ ካብቲ ከባቢ ዝተሰወረ። ከም መግለጺ እቲ ቀብኣይ ድማ እቲ ሰራቒ ከባቢ 500 ዶላር ዝወሰደሉ ኮይኑ፣ ነታ ቅብኣ ሒዙ ድማ ኣብ መደበር ፖሊስ እዩ ጠሪዑ ዘሎ። ድሮ ድማ እቶም ፖሊስ ነታ ቅብኣ ኣብ ዕላዊ ናይ ፌስቡክ ሕሳቦም ብምዝርጋሕ፣ ብሓቂ ኢና ነዚ ዝረኣየ ወይ ይፈልጥ እየ ዝብል እንድሕር ኣሎ ሰሪቑ ስለ ዘሎ ኣብ ምትሓዙ ተሓባበሩና ክብሉ እዮም ዘርጊሖሞ ዝርከቡ። ክሳብ ሕጂ ድማ ኣብ ትሕቲ ቀይዲ ዘይኣተወ ዘሎ እኳ እንተኾነ፣ ምስሉ ገዲፉ ብምኻዱ ግና መስሓቕ ሰራቒ ኮይኑ እዩ ዝርከብ። ብዙሓት ሰብ ጸጋ እንተ ገንዘብ በዚሕዎም ዝገብርዎ ጠፊእዎም፣ እንተ ብሓቂ ነቲ ዝገዝእዎ ዘለዉ ፈትዮሞ ብዘይፍለጥ መንገዲ ኣብ ብዙሕ ኣገራሚ ነገራት ኣመና ብዙሕ ገንዘብ ከውጽኡ ክትርኢ ዳርጋ ንቡር እንዳኾነ እዩ ዝመጽእ ዘሎ። ምስዚ ብዝተኣሳሰር ድማ ኣብ ዝሓለፈ ቅንያት ብክቡር ዋጋ ናብ ዕዳጋ ወሪዳ ዝተሸጠት ነገር እንድሕር ነይራ፣ ቅብኣ ወይ ድማ ገለ ታሪኻዊ ስርሓት ዘይኮነ ተራ ብፕላስተር ኣብ መንደቕ ዝተላገበት ተራ ዝኾነት ባናና እያ። ከምዚ ኣብ ስእሊ ትርእይዋ ዘለኹም ድማ እዛ ባናና ኣብቲ መንደቕ ትርጉም ብዘይብሉ መንገዲ ብፕላስተር ተላጊባ ዘላ ኮይና፣ ብሓደ ኢጣልያዊ ስነ ጥበባዊ እያ ኸኣ ኣብቲ ምርኢት ቀሪባ ዝነበረት። እታ ዋጋኣ 120,000 ተባሂላ ኣብቲ መንደቕ ተጠቂዓ ዝነበረት ባናና ድማ ነዊሕ ከይገበረት እንከላ፣ ብኻልእ ነቲ ቀንዲ ወናኒኣ ዓርኩ ዝኾነ ስነ ጥበባዊ ክትብላዕ እንከላ፣ እታ ባናና ዘይኮነ እቲ ሓሳብ ኣብ ዕዳጋ ወሪዱ ከም ዝነበረ እዩ ኸኣ እቲ ዋና ድሕሪ ምብላዕ ዝተዛረበ። ሽዑ ንሽዑ ድማ ብካልእ ባናና ክትክእዋ እንከለዉ፣ ሰለስተ ተወዳደርቲ ኸኣ ሓያል ዝነበረ ጨረታ ድሕሪ ምግባር፣ ሰብ ጸጋ ዝኾኑ ሰብኣይን ሰበይትን ዋንነቶም ክገብርዋ እዮም ክኢሎም ዝርከቡ። እቶም ሰብኣይን ሰበይትን ዝኾኑ ገዛእቲ ድማ ንምንታይ ነታ ባናና ከም ዝገዝኡ ክዛረቡ እንከለዉ፣ ንሕና ብዙሕ ሰብ ክንድዚ ዝኣክል ገንዘብ ኣብዛ ባናና ክነጥፍእ ምኽኣልና ሓሚምኩም ዲኹም እንዳበሉ ክዛረቡ ሰሚዕና ኢና። እዚ ይኹን እምበር ንዓና ሓንቲ ታሪኻዊት ንብረት ክትከውን እያ ብምባል 120,000 ዶላር ንባናናን ፕላስተርን ምኽፋሎም ከም ዘየጣዕሶም እዮም ተዛሪቦም። ኣብዚ ዓለም ሓደ ካብቶም ኣገደስትን ከምኡ እውን ህይወት ብዙሓት ከምኡ ኸኣ ሃገራት ክቕይር ዓቕሚ ዘለዎ እንድሕር ኣሎ ገንዘብ ኮይኑ፣ ንዕኡ ንምርካብ ከኣ ቀሊል ዘይኮነ ጻዕሪ እዩ ዝሓትት። ኣብ ኣሜሪካ ቴክሳስ እትነብር ሰበይቲ ግና ኣብ ዕድሚኣ ምሉእ ሪኣቶ ዘይትፈልጥ ገንዘብ ኣብ ባንካ ብምርኣያ ንሓደ መዓልቲ ሚልዮኔር ኮይና እያ ውዒላ። እዚ ኸኣ እዛ ሩት ባሎን እትበሃል ጓል ኣንስተይቲ ኣብዚ ሰሙን ንግሆ ተሲኣ ሕሳብ ባንካ ኣብ ዝኸፈተትሉ ግዜ እቲ ዝነበረ ንሳ ትፈልጦ ዓቐን ገንዘብ ዘይኮነ ኣገራሚ ብዝኾነ መልክዕ 37 ሚልዮን ዶላር እዩ ኣብ ባንካ ጸኒሕዋ። እዛ ኣደ ክልተ ቆልዑ ዝኾነት ሰበይቲ ኸኣ ነዚ ምስ ረኣየት ንዓይና ምእማን ኣብያ ንሰብኣያ ነገረቶ። ንሱ እውን እቲ ኣብ ሕሳብ ባንካ ዘሎ 37 ሚልዮን ዶላር ይብል ከም ዘሎ ምስ ሓበራ፣ ንመረጋገጺ ካብቲ ናይ ባንኪ ሕሳባ ስእሊ ወሲዳ ናብ ባንካ ደዊላ ኩሉ እቲ ኣጋጢሙ ዝነበረ ክትነግሮም እንተፈተነት መስመር ክኣብያ ይክኢሉ። ብድሕሪኡ ኸኣ ምስ ሰብኣያ ብምዃን ምስቲ ባንኪ ምስ ተራኸበት፣ እቲ ባንኪ እቲ ዘጋጠመ ጌጋ ከም ዝኾነን ናብ ካልእ ናቶም ሕሳብ ክሰጋገር ተሓሲቡ እንከሎ ብናይ ውሑዳት ቁጽሪ ጌጋ እቲ ገንዘብ ናብኣ ከም ዝመጸ ብምሕባር ይቕሬታ ሓቲቶም ነተን 37 ሚልዮን ዶላር እዮም መሊሶመን። ነዚ ኣመልኪታ ድማ ሩት ኣነ ንሓንቲ መዓልቲ ሚልዮኔር ኮይነ ነይረ፣ ነዚ ንምርግጋጽ ከኣ ስክሪንሾት እየ ገይረዮ ብምባል እያ እንዳሰሓቐት ካብ መጀመርያ እቲ ገንዘብ ሓቂ ክኸውን ከም ዘይክእል እምነት ከም ዝነበራ ዝገለጸት። እዚ ከምዚ ዓይነት ጌጋ ግና ኣብ ኣሜሪካ ሕጂ ንመጀመርታ ግዜ ዘጋጥም ዘሎ ዘይኮነ፣ ቅድሚ ሕጂ ኣብ 2008 ሓደ ሰብኣይ ብጌጋ 5 ሚልዮን ዶላር ገንዘብ ክሰጋገረሉ እንከሎ ንሱ ግና ኣብ ጥቕሚ ኣውዒልዎ። ድሓር ድማ ብጌጋዩ ምለሶ ምስ ተባህለ ምምላስ ብምእባዩ ኣብ ትሕቲ ቀይዲ ክኣቱን መዛረቢ ማዕከናት ዜና ክኸውንን እዩ ክኢሉ ዝነበረ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።